ሰላም፣ ከመይ ውዒልኩም ዝኸበርኩም ተኸታተልቲ? ዜና ውሽጥን ወፃእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ኣርእስተ ዜና። ኣመሓዳሪ ዞባ ጋሽ ባርካ ምስ ነበርቲ ኣርባዕተ ንኡሳን ዞባታት ኣብ ትግባረ መደባት ልምዓት ዘትዩ። ሃገራዊ ማሕበር ወለንታውያን ለገስቲ ደም ሳልሳይ ጉባኤኡ ኣቃኒዑ። ኣብ ንኡስ ዞባ ጎልጅ ተሳታፍነት ኣብ መኣዲ ትምህርቲ ንምዕባይ ጎስጓሳት ተኻይዱ። ኣብ ሓያሎ ሃገራት ምብራቕ ኣፍሪቃ ብሓደጋ ዕልቕልቕ ልዕሊ 1 ሚልዮን ሰባት ብኣሉታ ተጸልዮም። ቱርኪ ኣሲራቶም ንዘላ ኣባላት ዳዕሽ ነናብ ሃገሮም ክትሰዶም ምዃና ሓቢራ። ኣብ ከተማ ኒው ደልሂ ብሰንኪ ብከላ ኣየር ወሃብቲ ኣገልግሎት ትካላት ንግዜኡ ክዕጸዋ ትእዛዝ ተመሓላሊፉ። ኣመሓዳሪ ዞባ ጋሽ ባርካ ምስ ነበርቲ ንኡስ ዞባታት መጎሎ፣ ድገ፣ ኣቑርደትን መንሱራን ኣብ ትግባረ መደባት ልምዓትን ኣገዳስነት ምዕዛዝ ተሳትፎ ኮምን ዘትዩ። ኣብቲ ካብ 26 ክሳብ 29 ጥቅምቲ ኣብተን ንኡሳን ዞባታት ዘካየዶ ዑደት ኣቶ ኣብርሃ ጋርዛ ጠለባት ህዝቢ ንምምላእ ዝተዋደደ ትካላት ማሕበራዊ ኣገልግሎት ንምምዕባልን ንምስፋሕን ዝሰላሰል መደባት ቀጻሊ ምዃኑ ብምጥቃስ ሕጽረታተን ንምምላእ ህዝቢ ክወስዶ ዝጸንሐ ተበግሶታት ሞጊሱ። ገለ ትካላት ሰኣን ውሕሉል ኣጠቓቕማ ግቡእ ክንክንን ሕጽረታተን ብኣጋ ዘይምምላእን ክበላሸዋ ከም ዝረኣያ ጠቒሱ ድማ፣ እዚ ከየጋጥም ህዝቢ ዝወስዶ ተበግሶታት ብዝሓየለ ውህደት ክቕጽል ኣዘኻኺሩ። ተጠቃምነት ሕብረተሰብ ኣብ ትካላት ማሕበራዊ ኣገልግሎት ብሓፈሻ፣ ኣብ ትካላት ትምህርቲ ድማ ብፍላይ ከምቲ ዝድለ ከም ዘይዓበየ ዝሓበረ ኣቦ ወንበር ባይቶ ዞባ ጋሽ ባርካ ኣቶ ዑስማን መሓመድ ዓሊ ብወገኑ፣ ነዚ ንምምሕያሽ ኣብ ዋዕላታት ዝወጹ ውሽጣዊ ሕጋጋት ብግቡእ ክስራሓሉ ተላብዩ። ተሳተፍቲ ብወገኖም፣ ቀጻልነት ትካላት ማሕበራዊ ኣገልግሎት ንምውሓስ ክገብርዎ ዝጸንሑ ኣስተዋጽኦ ከም ዝቕጽልዎ ብምግላጽ፣ ጉዳይ ኣብ ዳሳት ዘምህራ ኣብያተ ትምህርቲ፣ ዋሕድን ጽበትን መምሃሪ ክፍልታት፣ ሕጽረት መድሃኒት፣ ከምኡውን ሽግር ዝስተ ማይ ኣገልግሎትን መጓዓዝያን መራኸቢታትን ቆላሕታ ክግበረሉ ኣተሓሳሲቦም። ኣብ 2013 ዝተመስረተ ሃገራዊ ማሕበር ወለንታውያን ለገስቲ ደም ኤርትራ፣ ኣብ ዝሓለፈ ኣርባዕተ ዓመታት ዘሰላሰሎ ንጥፈታት ብምግምጋም፣ ሓድሽ መደባት ንምብጋስ ብ2 ሕዳር ሳልሳይ ጉባኤኡ ኣቃኒዑ። ኣብቲ ኣብ ኣዳራሽ ምምሕዳር ዞባ ማእከል ዝተቓንዐ ጉባኤ፣ ዋና ዳይሬክተር ኣገልግሎት ጥዕና ኣቶ ብርሃነ ገብረትንሳኤ ንሚኒስትሪ ጥዕና ወኪሉ ኣብ ዘስምዖ ቃል፣ ኣብ ሓደጋ ዝወደቐት ህይወት ብዘይ መተካእታ ደም ክትድሕን ከም ዘይትኽእል ብምጥቃስ፣ ቀረብ እኹልን ውሑስን ደም ንምርግጋጽን ቀጻልነቱ ንምውሓስን ተራ ኩሉ ኣካል ሕብረተሰብ ክዓዝዝ ጸዊዑ። ትሕዝቶ ሃገራዊ ባንክ ደም እቲ 90 ሚእታዊት ካብ ወለንታውያን ለገስቲ፣ 10 ሚእታዊት ድማ ካብ ቤተሰብ ተኣኪቡ ኣብ ኣገልግሎት ምድሓን ዝተወጽዐት ህይወት ከም ዝውዕል ዝገለጸ ኣቶ ብርሃነ፣ ወለንታዊ ልግሲ ደም ንምድንፋዕ ኣብ መንጎ ሃገራዊ ባንክ ደም ኤርትራን ሃገራዊ ማሕበር ወለንታውያን ለገስቲ ደምን ዘሎ ምትሕብባር ናብ ዝለዓለ ደረጃ ክብ ንምባል ይስራሕ ከም ዘሎ ኣብሪሁ። ፕሬዚደንት ሃገራዊ ማሕበር ወለንታውያን ለገስቲ ደም ኤርትራ ብሪጋደር ጀነራል ተኪኤ ርእሶም ብወገኑ፣ ውሑስ ደም ኣብ ዓለም እቲ ዝበለጸ ናይ ህይወት ህያብ ምዃኑ ብምጥቃስ፣ ብስእነት ዝትካእ ደም እትሓልፍ ዘይትትካእ ህይወት ንኸይትህሉ ኩሉ ኣካል ብንቕሓት እጃሙ ከዕቢ ኣዘኻኺሩ። ጉባኤኛታት ኣብ ዝቐረበ ጸብጻብ ድሕሪ ዘካየድዎ ክትዕ፣ ማሕበር ድኻማቱ ብምልላይ ንምፍዋሱ ምስ ሚኒስትሪ ጥዕና ተሓባቢሩ ክነጥፍ ዝብል ርእይቶታት ኣቕሪቦም። ኣብ መወዳእታ ድማ 17 ቀወምትን ሰለስተ ተተካእትን ኣባላት ዝርከብዋ ፈጻሚት ሽማግለ መሪጾም። ኣብ ንኡስ ዞባ ጎልጅ ተሳታፍነት ኣብ መኣዲ ትምህርቲ ክብ ንምባል ዝሕግዝ ጎስጓሳት ኣብ ምምሕዳራት ከባቢ ኦም ሓጀር፣ መንጉላ፣ እንጎሊት፣ ገርሰት፣ ድሬሳን ሰለስተ ምምሕዳራት ከባቢ ሓውሲ ከተማ ጎልጅን ተኻይዱ። እቲ ጎስጓሳት ደቆም ናይ ዘየሳትፉ ወለዲ ሽግራት ኣለሊኻ ፍታሕ ንምንዳይ ዝዓለመ ምዃኑ ዝጠቐሰ ኣመሓዳሪ እቲ ንኡስ ዞባ ኣቶ ደሴ ዘርእማካኤል ብዝሓየለ ክድፍኣሉ ምዃኑ ሓቢሩ። ኣብ ዝተፈላለየ ከባቢታት ናይ ትምህርቲ ትካላት እኳ እንተተዋደደ፣ ቁጽሪ ናይቶም ኣብ ትምህርቲ ዝሳተፉ ቆልዑ ግን ኣዝዩ ትሑት ምዃኑ ዝገለጹ ኣካየድቲ ናይቲ መደብ፣ እቲ ጎስጓሳት ብቐንዱ ኣብተን ውሑድ ቁጽሪ ተምሃሮ ዘለወን ምምሕዳራት ከባቢ ከም ተኻየደን እወታዊ ውጽኢት ከም ተረኽቦን ኣፍሊጡ። ወለዲ ብወገኖም ኣብ ግዝያዊ ዳሳት ንዘምህራ ከምኡውን ናይ ሰደቓታትን ካልእ መሳለጥያታትን ትምህርቲ ሕጽረት ዘለወን ትካላት ትምህርቲ ፍሉይ ኣቓልቦ ክግበረለን፣ ብሰንኪ ማሕበረ ቁጠባዊ ጸገማት ደቆም ካብ መኣዲ ትምህርቲ ዘቋረጹ ስድራ ቤታት ድማ ተለልዮም ሓገዝ ክግበረሎም ተላብዮም። እዚ ከምዚ ኢሉ እንከሎ፣ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ጎልጅ ን50 ጽጉማት ተምሃሮ ናይ ናውቲ ትምህርቲ ደገፍ ገይሩ። ተጸዋዒት ናይቲ ቤት ጽሕፈት ወይዘሮ ዳሃብ ዮሴፍ፣ ብሰንኪ ቁጠባዊ ሽግር ጽጉማት ወገናት ካብ መኣዲ ትምህርቲ ከይሰናኸሉ ዝግበር ዘሎ ኣበርክቶ እወታዊ ኣስተዋጽኦ ይርከቦ ከም ዘሎ ገሊጻ። ኣብ ንኡስ ዞባ ደቀምሓረ ዓድታት ጉራዕ፣ እንዳደቆ፣ ሓሊቦ፣ ማይ ሑጻ፣ ትኹል፣ ጸጓሮን ዓዲ ጎልጎልን ዝነቐጸ ኣእካል ብወፈራታት ከም ተዓጽደ ወኪል ኤሪና ሓቢሩ። እቲ ካብ 21 ክሳብ 26 ጥቅምቲ ብኣባላት ሓይልታት ምክልኻል ኤርትራ፣ ሰራሕተኛታት መንግስትን ተምሃሮን ዝተኣከበ ኣእካል ስገም፣ ስርናይ፣ ዳጉሻን ጣፍን ዘጠቓለለ ኮይኑ፣ ኣብ 54 ሄክታር ዝለምዐ እዩ። ካብ 22 ክሳብ 29 ጥቅምቲ ኣብ ዓድታት ምምሕዳራት ከባቢ ዳምባን ኮርባርያን ብዝተሰላሰለ ተመሳሳሊ ወፈራታት ኣብ 112 ሄክታር ዝተዘርአ ኣእካል ከም ተኣከበ፣ ተሪፉ ዘሎ መሸላ ድማ ድሕሪ ክልተ ሰሙን ክጉናእ ምዃኑ ካብ ቤት ጽሕፈት ሕርሻ እቲ ንኡስ ዞባ ዝተረኽበ ሓበሬታ የረድእ። ሓላፊ ቤት ጽሕፈት ሕርሻ ንኡስ ዞባ ደቀምሓረ ኣቶ ኣለም መብራህቱ ኣብ ዝሃቦ ሓበሬታ፣ እቲ ወፈራታት ኣዝዩ ኣድማዒ ከም ዝነበረ ብምሕባር፣ ህዝቢ ንወፋሮ ንዝገበሮ እንግዶት ሞጊሱ። ኣብ 15 ምምሕዳራት ከባቢ ንኡስ ዞባ ጾረና ከም መቐጸልታ ናይቲ ንጽጉማት ወገናት ብሓፈሻ ስድራ ስውኣት ድማ ብፍላይ ንምሕጋዝ ዝሰላሰል ማእቶታዊ ስራሕ ካብ 21 ጥቅምቲ ጀሚሩ ወፈራታት ምእካብ ዝበጽሐ ዘራእቲ ይካየድ ኣሎ። ኣብቲ ዕማም ነበርቲ፣ ኣባላት ሓይልታት ምክልኻል፣ ሰራሕተኛታት መንግስትን ተምሃሮን ኣድማዒ ኣበርክቶ ይገብሩ ከም ዘለዉ ወኪል ኤሪና ሓቢሩ። ኣብቲ ወፈራታት ኣእካል ብሓፈሻ ጣፍ፣ ስገምን ስርናይን ድማ ብፍላይ ቀዳምነት ተዋሂብዎ ከም ዘሎ ክፍለጥ ተኻኢሉ። ሎሚ ዓመት ብዝነበረ ህጡር ክራማት ኩነታት ዘራእቲ ኣብ ደሓን ከም ዘሎ ዝሓበረ ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ሃብትሽ ተኽለብርሃን፣ 7300 ሄክታር መሸላ፣ 3700 ሄክታር ጣፍ፣ 2700 ሄክታር ዳጉሻ፣ 360 ሄክታር ስገም፣ 240 ሄክታር ዕፉን፣ 200 ሄክታር ጥረታት፣ 180 ሄክታር ስርናይ፣ ኣስታት 65 ሄክታር እንጣጢዕ ብድምር ኣስታት 15,000 ሄክታር ከም ተዘርአ ገሊጹ። ዝኸበርኩም ተኸታተልቲ፣ ስዒቡ ዝቐርብ ዜና ሃገራት ወጻኢ እዩ። ምሳና ጽንሑ። ኣብ ዝሓለፈ ወርሒ ጥቅምቲ ኣብ ሓያሎ ሃገራት ዞባ ምብራቕ ኣፍሪቃ ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ዕለቕለቕ ልዕሊ 1 ሚልዮን ሰባት ብኣሉታ ተጸልዮም ከም ዘለዉ ጸብጻባት ገሊጾም። ደቡብ ሱዳን፣ ሶማልን ኬንያን እተን ሕልፊ ካልኦት ዝተሃስያ ምዃነን ዝሓበሩ እቶም ጸብጻባት፣ ብጠቕላላ ኣማኢት ሰባት ከም ዝሞቱን ከቢድ ቁጠባዊ ክሳራ ከም ዝወረደን ኣረዲኦም። እቲ ዕለቕለቕ ኣብ ዝሓለፈ ሽዱሽተ ኣዋርሕ ኣብ ዞባ ምብራቕ ኣፍሪቃ ካብ ዝተኸስተ ተመሳሳሊ ሓደጋታት ዝሓየለ ምንባሩ እዩ ዝግለጽ ዘሎ። ብደረጃ ዓለም ተኸሲቱ ዘሎ ክሊማዊ ምምዝባል ጠንቂ ናይቲ ሓደጋታት ምዃኑ ክኢላታት ሜትሮሎጂ ሓቢሮም። እዚ ከምዚ ኢሉ እንከሎ፣ ኣብቲ ከባቢ ዝወቅዕ ዘሎ ዝናብ ክቕጽል ተኽእሎታት ስለ ዘሎ፣ ኩሉ መዳያዊ ክሳራታት ከይዛይድ ይስጋእ። ቱርኪ ኣሲራቶም ንዘላ ኣባላት ዕጡቕ ጉጅለ ዳዕሽ ነናብ ሃገሮም ክትሰዶም ምዃና ሓቢራ። ዛጊት ቁጽሮም ዘይጠቐሰቶም ብርክት ዝበሉ ኣባላት ናይቲ ሽበራዊ ጉጅለ ቀይዳ ከም ዘላ ዝጠቐሰት ቱርኪ፣ ኣብ ዝሓጸረ ግዜ ነናብ ዓዶም ክትሰዶም ምዃና ሚኒስትሪ ውሽጣዊ ጉዳያት እታ ሃገር ብ3 ሕዳር ኣብ ዘውጽኦ መግለጺ ኣፍሊጡ። ኣብ ዝሓለፈ ቀረባ ዓመታት ኣማኢት መንእሰያት ሃገራት ኤውሮጳ ምስቲ ኣብ ዞባ ማእከላይ ምብራቕ ዝንቀሳቐስ ዝጸንሐ ዕጡቕ ጉጅለ ዳዕሽ ከም ተጸንበሩ ዝሕብሩ ጸብጻባት ንሃገራቶም ጸጥታዊ ስግኣት ክፈጥሩ ከም ዝጸንሑ የረድኡ። ቱርኪ ኣሲራቶም ንዘላ ኣባላት ናይቲ ዕጡቕ ጉጅለ ነናብ ዓዶም ናይ ምምላስ ውጥን ተግባራዊ እንተገይራቶ፣ እቲ ስግኣት መሊሱ ክገድድ ከም ዝኽእል ናይ ቀረባ ተዓዘብቲ ይእምቱ። ኣብ ዞባ ማእከላይ ምብራቕ ክንቀሳቐስ ዝጸንሐ ሽበራዊ ጉጅለ ዳዕሽ ከም ተዳኸመ እኳ ይሕበር እንተሎ፣ ብደረጃ ዓለም ዝፈጥሮ ጸጥታዊ ስግኣት ግና ከም ዘይጎደለ ይጥቀስ። ኣብ ርእሰ ከተማ ኒው ደልሂ ናይ ህንዲ ተኸሲቱ ብሰንኪ ዘሎ ጽዑቕ ብከላ ኣየር ኣብያተ ትምህርትን ካልኦት ትካላትን ንግዜኡ ክዕጸዋ ትእዛዝ ተመሓላሊፉ። እቲ ብከላ ኣብ ውሽጢ ዝሓለፈ ሰለስተ ዓመታት ኣብታ ከተማ ካብ ዝተኸስተ ተመሳሳሊ ተርእዮታት ዝኸፍአ ምዃኑ ዝሕብሩ ሰብ መዚ ህንዲ፣ ነበርቲ መዓልታዊ ምንቅስቓሳቶም ከጉድሉ ኣተሓሳሲቦም ኣለዉ። በቲ ተርእዮ ሚልዮናት ህንዳውያን ምስ ብከላ ኣየር ብዝተተሓሓዘ ሕማማት ብኣሉታ ክጽለዉ ተኽእሎታት ከም ዘሎ ክኢላታት ጥዕና ስግኣቶም ይገልጹ። መንግስቲ ህንዲ ኣብታ ከተማ ዝኽሰት ብከላ ንምግታእ ስጉምትታት ክወስድ ከም ዝጸንሐ እኳ ይገልጽ እንተሎ፣ ዝጥቀስ እወታዊ ለውጥታት ከም ዘይተራእየ ጸብጻባት የረድኡ። ብመሰረት ጸብጻባት ውድብ ጥዕና ዓለም ዝለዓለ ብከላ ካብ ዝረኣየለን 15 ከተማታት ዓለም እተን 14 ከተማታት ናይ ህንዲ እየን። ብ2 ሕዳር ንሶርያን ቱርክን ኣብ ዘዳው ከባቢ ብዝተኻየደ መጥቃዕቲ ቦምብ ብውሕዱ 13 ሰባት ተቐቲሎም። በቲ ኣብ ከተማ ቴል ኣብየድ ዝተፈጸመ መጥቃዕቲ ልዕሊ 30 ከም ዝቖሰሉ ዝሕብሩ ጸብጻባት ሓላፍነት ዝወሰደሉ ኣካል ከም ዘየለ ኣረዲኦም። ይኹን እምበር ቱርኪ እቲ መጥቃዕቲ ብኩርዳውያን ሚሊሻታት ወይ እውን ዕጡቓት ሰልፊ ሰራሕተኛታት ኩርዲስታን ማለት PKK ዝተፈጸመ ክኸውን ከም ዝኽእል ኣሚታ ኣላ። ቱርኪ ዝሓለፈ ወርሒ ጥቅምቲ ብዘካየደቶ ወተሃደራዊ ስርሒት ኣብ ትሕቲ ቁጽጽር ኩርዳውያን ሚሊሻታት ንዝነበረት ከተማ ቴል ኣብየድ ከም ዝሓዘታ ዝፍለጥ ኮይኑ፣ እዚ መጥቃዕቲ እዚ ናይ መልሰ ግብሪ ስጉምቲ ክኸውን ከም ዝኽእል ይግመት። እዚ ከምዚ ኢሉ እንከሎ፣ ኣብ ተመሳሳሊ ዕለት ኣሽሓት ኩርዳውያን ሶርያውያን ኣንጻር ምትእትታው ቱርኪ ዝቐንዐ ሰፊሕ ሰላማዊ ሰልፊ ከም ዘካየዱ ጸብጻባት ኣፍሊጦም። ኣሜሪካ ኣብ ሰሜናዊ ሸነኽ ሶርያ ንዝጸንሐ ሰራዊታን ናብ ዒራቅ ድሕሪ ምግዓዛ፣ እቲ ከባቢ ኣብ ትሕቲ ቁጽጽር ሩስያን ቱርክን ኣትዩ ከም ዘሎ ይፍለጥ። ኣብቲ ከባቢ ሓባራዊ ወተሃደራዊ ኮለላ ጀሚረን ዘለዋ ሩስያን ቱርክን ጸጥታ ናይታ ሃገር ንምውሓስ ተረአን ክጻወታ ምዃነን እየን ዝገልጻ ዘለዋ። እንተኾነ እቲ ወተሃደራዊ ምንቅስቓስ ኣብ ሶርያ ህላወአን ንምርግጋጽ ዝዓለመ ምዃኑ ዝወቕሱ ሶርያውያን ተቃውሞኦም ክገልጹ ጸኒሖም ኣለዉ። ብጉዳይ ባሕሪ ደቡብ ቻይና ምስ ሃገራት ደቡባዊ ምብራቕ ኤስያ ዘይተቓደወት ቻይና ነቲ ኩነታት ንምህዳን ምስተን ሃገራት ሓቢራ ክትሰርሕ ከም ትደሊ ኣፍሊጣ። ቀዳማይ ሚኒስትር ቻይና ሊ ኬክያንግ ብ2 ሕዳር ኣብ ታይላንድ ኣብ ዝሃቦ መግለጺ፣ ሃገሩ እቲ ኣብ ባሕሪ ደቡብ ቻይና ተኸሲቱ ዘሎ ጉዳይ እጀታ ዝመንቀል እዩ ዘይምቅዳው ብዘተ ጥራይ ክፍታሕ ዘለዋ እምነት ብምንጻር ምስ ዝምልከተን ሃገራት ክትዝቲ ቅርብቲ ምዃና ኣረዲኡ። እጀታ ከም ዘለወን ዝምጉታ ሃገራት ንጸጥታ ውሕስነተን ክሰርሓ ዘዘኻኸረ ቀዳማይ ሚኒስትር ኬክያንግ፣ ቻይና ኣብቲ ማያዊ ኣካል ንዝግበር ግዳማዊ ምትእትታው ብትሪ ከም ትቃወሞ ኣነጺሩ። ኣብ ከተማ ባንኮክ ዓመታዊ ዋዕሎም ዘካይዱ ዘለዉ መራሕቲ ሃገራት ደቡባዊ ምብራቕ ኤስያ ማለት ኤስያን ጉዳይ ባሕሪ ደቡብ ቻይና ሓደ ካብ ኣጀንዳታቶም ገይሮም ይዝትይሉ ከም ዘለዉ ይጥቀስ። ቻይና ኣብቲ ማያዊ ኣካል ዝዓበየ እጀታ ከም ዘለዋ እያ እትምጉት። ብዘይካዚ ፊሊፒንስ፣ ኢንዶኔዥያ፣ ማሌዥያ፣ ቪየትናምን ደሴት ታይዋንን እውን ኣብቲ ብባህርያዊ ጸጋታት ሃብታም ምዃኑ ዝንገረሉ ባሕሪ ደቡብ ቻይና እጀታ ከም ዘለወን ይምጉታ። ዝሓለፈ ወርሒ ነሓሰ ኣብ ሰሜናዊ ምብራቕ ማያት ብራዚል ዝለሓኾን ገና ዘይነጽሀ ዘሎ ነዳዲ ኣብ ህይወት እንስሳታት ናይ ሞት ሓደጋ ከውርድ ከም ዝጀመረ ተገሊጹ። በቲ ላሕኲ ብርክት ዝበሉ ዓሳታት፣ ኣዕዋፍን ካልኦት እንስሳታት ባሕርን ከም ዝሞቱ ዝሓበሩ ጸብጻባት፣ ቀንዲ መስሕብ በጻሕቲ ኣብ ዝኾነ ዕምባባታት ባሕሪ ከቢድ ሃስያ ከስዕብ ተኽእሎታት ከም ዘሎ ኣሚቶም። ነቲ ተርእዮ ንምጽራይ ብዝተኻየደ ንልዕሊ ክልተ ወርሓት ዝቐጸለ ጻዕሪ፣ ዛጊት 2,000 ቶን ነዳዲ እኳ እንተተኣልየ፣ ሙሉእ ብሙሉእ ክነጽህ ነዊሕ ግዜ ክወስድ ከም ዝኽእል ግና ተገሊጹ። መንግስቲ ብራዚል ነቲ ነዳዲ ካብ ቬኔዙዌላ ዝነቐለ ምዃኑ እኳ ክወቅስ ዝተጸንሐ፣ ቬኔዙዌላ ግና ሓላፍነት ከም ዘይትወስደሉ ሓቢራ ኣላ። በቲ ዛጊት መንቀሊኡ ዘይተረጋገጸ ላሕኲ ነዳዲ ኣብ ሰሜናዊ ምብራቕ ብራዚል ዝርከብ መስሕብ በጻሕቲ ዝኾነ ገማግም ባሕሪ ከም ተበከለ ተፈሊጡ። ኣሜሪካ ብስነ ፍልጠታውን ቴክኖሎጂያውን መሳርሒታት ዝሓዘት መንኮርኮር ብ3 ሕዳር ናብ ኣህጉራዊ መደበር ጠፈር ወንጪፋ። ዕላማት ተልእኾ መቐጸልታ ናይቲ ኣብ መስርሕ ህንጸት ንዘሎ መደበር ንምዝዛም ክካየድ ዝጸንሐ ጉዕዞታት ምዃኑ ተገሊጹ። እዛ 3,700 ኪሎ ግራም ዝኽብደቱ መሳርሒታት ሒዛ ካብ ቨርጂንያ ዝነቐለት መንኮርኮር ሎሚ 4 ሕዳር ናብ ኣህጉራዊ መደበር ጠፈር ክትበጽሕ ትጽቢት ይግበር። ብልዕሊ 100 ቢልዮን ዶላር ዝህነጽ ዘሎ ኣህጉራዊ መደበር ጠፈር ካብቲ ክዛዘመሉ ዝተወጠነ ግዜ ንድሕሪት ከም ተጎተ እዩ ዝሕበር። ዝኸበርኩም ተኸታተልቲ ዜና ውሽጥን ወጻእን ኣብዚ ተዛዚሙ ኣሎ። ምስ ተረፍ መደባትና ሰላም።